እግዚአብሔር ሆነ አምላክ ይባረክ ካቤናይ መንፈስ ቤናይ መንፈስ ንንቀሳቀስ ምህላውና ክንረለና ኢየሱስ ክርስቶስ እንታይሉ አነ ናይ ጎይታ ዘይኮንካሲ ወይ ድማ ኣብ ቤተ ክርስቲያን ስለዘለኹ አማና የደይኮን ጥራይሲ ጌታ ኢየሱስ ክርስቶስ አየናይ መንፈስ ሙኻንኩም አይትፈልጡን ይኹም ክንፈልጥ ይግባአና አየናይ መንፈሲ ምሳና ዘሎ ቤናይ መንፈሲና ንሰርሕ ዘለና አየናይ መንፈሲ ዘንቀሳቀሰና ዘሎ ንኽንዛረብ አየናይ መንፈሲ ድድርኸና ዘሎ ስለዚህ አየናይ መንፈሲ እዚ ጌታ ኢየሱስ ክርስቶስ ኣብ ሰዓት እዚ ክንሪኦ ከለና ብዛዕባ ሰባት ንጥራይ ዘይኮነስ ብዛዕባና እውን አየናይ መንፈስ ደሪኹና ብጎይታ በኢየሱስ ክርስቶስ ስም ንንቀሳቀስ ምህላውና ክንፈልጥ ንኽእል ኣለና እዚ እቲ ዝዓበየ ጉዳይ ብዙሓት ሰባት ክሪዎ ከለውሲ ጌታ ኢየሱስ ክርስቶስ አረ ከለውሲ ነት መንፈስ እንታይ ይለና ኣብ ገላትያ ክንሪኦ ከለና እንታይ ይልና እቲ ናይ ስጋ ነገር እንታይ ጉድ ይልና ሓደ ነገር ኣብ ኣናይ መንፈስ ከም ደለካ በናይ መንፈስ ትንቀሳቀስ ምሰለኻስ እቲ ዝገብሮ ደለኻ ስጋው ነገር ኣብ ስጋ ዝግለጽ ዘሎ ተግባር ዝግለጽ ዘሎሲ እንታይነት መንፈስ ኣባኻ ምህላው ይገልጾ ክብርን እግዚአብሔርን ስለዚ ኣብ ምዕራፍ 9 ሉቃስ ኣው ሕልፍ ኢልና ክንርኢ ደስ ብለኒ ጎይታ ይባረክ ከምዚ ዝብል ነገራት ንረክብ እንታይ ዓይነት መንፈስ ወይ ድማ ቤናይ ድርኺት መንፈስ ኢና ተግባራትና እንፍጽምን ነፈጽሞን ዘለና መርሚርና ክንፈልጦ ይግባአና ናይ ግድኒ በየናይ ዓይነት መንፈስ ንንቀሳቀሳልና ንህይወትና ወይ ድማ አቦንና ዘለው ሰባት በየናይ ዓይነት መንፈስ አየናይ ናይ ድርኺት መንፈስ አየናይ ናይ መንፈስ መሪሕነት ንኸይድ ምህላውና ክንፈልጥ እዚ ናይ ኩላና ተግባሪ ስለዚህ እንገብሮ ተግባራት እንታይ ዓይነት ተግባራት ይዝብል ኣብ መጽሐፍ ቅዱስ ተገሊጽልና ኣሎ ክርስቲያን ስለዝኾንና ጥራይሲ ክንሪኦ ከለና መጽሐፍ ቅዱስ ካብቶም ማእኸል 12 ሐዋርያት ዝነበረሲ ይሁዳ አንቶኒዮስ መንፈስ እንታይ ገበረለ መንፈስ አትወብለና ቤናይ መንፈስ ድርኺት ኮይኒው ንጌታ ኢየሱስ ክርስቶስ ሕሊፍ ይብዎ ስለዚህ ኣብ ንሕና ድማ ከም ክርስቲያናት መጠን ቤናይ ዓይነትን አየናይ መንፈስን ኮይናይና ንንቀሳቀስን ንምራሕን ዘለና እቶም ውሉድ አምላክ ዝኾኑ ብመንፈስ አምላክ ይምርሑ ይዝብል ዘሎ ምምራሕሲ እንታይ ዓይነት ተግባር እዮም ጎይታ ይባረክ ክብርን እግዚአብሔር ይኹን ስለዚህ እንታይ ዓይነት መንፈስ ወይ ድማ ቤናይ ድርኺት መንፈስ ኢና ተግባራትና እንፍጽምን ነፈጽምን ዘሎና መርሚልና ክንፈልጥ ግዴታና ኣብ ከባቢና ዘለው ድማ እንታይ ዓይነት መንፈስ ቤናይ ዓይነት መንፈስ ይንቀሳቀሱለው ከነስተውዕሎም መጽሐፍ ቅዱሳዊ ዝኾነ እኹልን ጭቡጥን ንጹርን ዝተቀመጠልና ጉዳይ ጎይታ ይባረክ ክብርን እግዚአብሔር ይኹን አምላክ ይባረክ ከምዚ ዝብል ቃል ንረክብ ጌታ ኢየሱስ ክርስቶስ መጀመሪያ ነቶም ሐዋርያት ኣብ ምዕራፍ 9 ና ክርኢ ዘሊ ካብ ምዕራፍ 9 ክወጽእ ብዙሕ አይደለኒ ካዊና ንርኢ ነቶም 12 ክልተ ብጽባሕ ጸዊዑ ኣብ ልዕሊ ኩሉ እንታይ ኢሉ ኣጋንንቲ ኣባጋንንቲ ሕማምውን ክሕውዩ ኃይልን ስልጣንን ሃቦም መንግስቲ አምላክ ሰብኩ ንሕሙማት ክሕውዩ ከዓ ለኣኹም ኢየሱስ ክርስቶስ ስልጣንን ኃይልን ብመንፈሱ ዝሃቦም እንዳኽገብርዮም ኣብ ልዕሊ ኣጋንንቲ ስልጣን ክህልዎም ንሕሙማት ክፈውሱ ወንጌል መንግስቲ አምላክ ንኽሰብኩ ኃይልን ስልጣንን ሃቦም ስለዚህ እዚ ኢየሱስ ክርስቶስ መጀመሪያ ጌታ ኢየሱስ ክርስቶስ ይባረክ እዛ ዓይነት እዚ በመጀመሪያ ክህቦም ከሎ ንርኢ በዚ መሰረት ድማ ሐዋርያሲ እንታይ ዓይነት ተግባራት ይፍጽሙ ነሮም ክንብል ንኽእል ኣብዚ ሰዓት እዚ ኣብዚ እዋን እዚ ንሕና ኮነ ኣብ ጎንና ዘለው ሓደ ሰብ ኣብ ምስኡ ዘሎ ቤናይ ድርኺት ቤናይ ምርሒት በመናይ ደሞ መንፈስ ኸይድ ምህላው ንኽትፈልጦ መጽሐፍ ቅዱሳዊ ቀሊል ካብዚ ምዕራፍ ከይወፃና ከለና ጎይታ ይባረክ ክብርን እግዚአብሔር ይኹን አምላክ ይባረክ ኣው ከይከድና ከለና ኣብ 9:12 ሉቃስ ክንሪኦ ከለና ከምዚ ዝብል ነገር ንርኢ ኢየሱስ ክርስቶስ ሓደ ዕላማ ዝመጻሎ ወንጌል ክሰብኽ እሞ ኣብ ትርሕቕ ዝበለ በረኻ ምድሪ ክመስል ከሎ ኣብ ትርሕቕ ዝበለ በረኻ ንብዙሓት ሰባት ኣኪቡ ወንጌል ይሰብኽን ህዝቢ ድማ ንዑ ደልዮም ይፍወሱን ይሓውዩን ምስ ክርስቶስ ነይሮም ሐዋርያት ግን ኣብ ውሽጦም ብዝነበረ ክምልሱ ከለው ምድሪ ክመሲ
جمرة أتوم عصرتو كلتها قريبهم توم عصرت كلتها قريبهم نيسوس كريستوسنا حزب كله خبره أم دربدا مسيو نيسوس كريستوس يسمعن يفوسن منفس هاون نجراتن أبزي أب برخا إنا زلنا أمو زوم حزبي أب زوريانا ناب زلو عدتات غزاوتن كيدوم كحادرو زبلعون كرخبو عسنا بتوم يسوع كريستوس يمزيو ኢየሱስ ክርስቶስ ያገልግላል ኢየሱስ ክርስቶስ ይፈውሳል ኢየሱስ ክርስቶስ ይምህራል ኢየሱስ ክርስቶስም በስጋም በመንፈስ ሰዎችን ይጥገናል ሐዋርያት ግን አብዚ ሙሱ ሆይኖም ቶም ሰባት ዝደሎ እዞም ህዝብ እዚኦም አበርኻይና ዘለና ዝብላዕ የለን ምሕደር የለን ታይ ጎረም ዘለው አሰናብቶ ታይ አይነት መንፈስ እንታይ አይነት መንፈስ እዩ አሰናብቶም ካብዚ ካባና እንታይ ክገብሩ አፋንዎም ካባና ክርስቶስ ንምንታይ ይመጽዩ ንዓታቶም እዩ እሳቶም ካን ንምንታይ ይመጽዩ ንክርስቶስ ደልየም ሐዋርያት ግን 10 ክልቲኦም በሐንሳብ ኮይኖም በሐደ ቃል አሰናብቶም ይብልዎ ነይሮም እንታይ አይነት መንፈስ እዩ ሐዋርያት ብዙሕ ግዜ ህፃናት ናኡ ናብ ኢየሱስ ክርስቶስ ክመጽ ከለው ነቶም ህፃናት እንታይ ገብሮም ነበር ይኽልክልዎም ይዓግትዎም ነበር ብለና እንታይ አይነት መንፈስ እዩ ናብ ክርስቶስ ከይትመጽእ ናብ ቤተ ክርስቲያን ከይትመጽእ ናብ ጎይታ ነከይትመጽእ ናብ መንፈስ ቅዱስ ነከይትመጽእ ናብ ሕብረት ነከይትመጽእ ሎምውን ዘዓግቱን ዝኽልክሉን ዘውጽኡን አለው አይናይ አይነት መንፈስ ምዃኑ ግን ክንፈልጦ እትስግቡ እዩ ስለዚህ እንታይ ኢሎም ነዞም ህዝብ እዚኦም ኢሎም ኢየሱስ ክርስቶስ ዝመለሰሎም ኣብ ታሕቲ ውድድልና ክንዳ ዝብላዕ ሃብዎም ምክንያቱ ዞም ሰባት እዚኦም ናይ ጌታ ናይ ኢየሱስ ክርስቶስ አጋይሽ ንክርስቶስ ደልየም ዝመጽ ዘለው እዮም በስጋ በመንፈስ ከስተናግዶምን ክርስቶስ ብቕዓት ሙሉኡን ድልውን ዝነበረ ስለደን ዝብላዕን ዝተናሃብዎም በጀካ ክልተ ዓሳን 5 እንጀራ ኣብ ኢድና የብልና ኢሎም ክርስቶስ ዝበሎም እንታይ አደራጅኹም በብቦታኦም አቀምጡልኝ ጥራይሉ ለሙውን ከምዛ አይነት ነገራት ካብ ቤተ ክርስቲያን ክወጹ ካብ ቤተ ክርስቲያን ክሰናበቱ ወይ ድማ ካብ ማሕበር ካብ አገልገልቲ ንኽፈላለዩ ዝገብሩ አይናይ አይነት መንፈስ እዩ እዚ አይነት መንፈስ ንሪኦ ማለት እዩ አይናይ አይነት መንፈስ እዩ ሰባት ናብ ቤተ ክርስቲያን ከይመጹ ንቤተ ክርስቲያን ክጠፉ ዝገብሩ እዚውን ኣብ ቀረባ ግዜ ኣብዚ ማሕበርና ዝኾነ ነገር እዩ ሰባት ካብ ቤት አምላክ ክጠፉ ኣብ ገዝኦም ኮፍ ክብሉ ውጹ ናይ አይነት መንፈስ እዩ እዚ አይነት መንፈስ ናይ አምላክ መንፈስ ዘንብሎ ምኸም ትቅድም ዝበሎም ስንታይ አለው ኣብ ልዕሊ አጋንንቲ ሕሙማቱን ክትፈውሱ ወንጌል ናይ ጌታ ናይ ኢየሱስ ክርስቶስ ንክትሰብኩ ኃይልን ስልጣን ዝተዋሃቦም እዚ ነገራት እዚ ይብልለው ዝገርመኩም ነገራት እዩ ዘገርም ነገራት እዩ ስለዚህ ጎይታ ይባረክ ኣብዚ ክንሪኦ ኮለና ድማ ኣብቲ ምዕራፍ ቀጽልና ኣብቲ ምዕራፍ ቀጽልና ክንሪኦ ኮለና ድማ 32 33 ክንሪኦ ኮለና ከምዚ ድብል ንርኢ ኢየሱስ ክርስቶስ ንሰለስቲኦም ኣብ ላዕሊ ኣብ በሪኽ ንጴጥሮስ ዮሐንስ ንያዕቆብን ኣብ በሪኽ ቦታ ምሰውጾም ኣብ በሪኽ ቦታ ምሰውጾም እንደገና ድማ ኢየሱስ ክርስቶስን መለኮታዊ ክብሩ ምስ ገለጸሎም አውት ታሪክ ንሪኦ ኮለና ኤልያስን ሙሴን አው ክግለጽ ኮለው ኣብቶም ሐዋርያት እንታይ ነይሩ በመጀመሪያ እንታይ ብለና ኣብቲ ጴጥሮስን እቶም ምስኡ ዘለው ግና ድቃስ ከቢድዎም ነበረ ሎሚ ክትጽልድ ኢኻ ናብ አምላክ ኢየሱስ ክርስቶስ እቲ ኩሉ ተአምራትን ድንቅን ክግለጸሉ ከሎ ኣብ ጸሎትን ኣብ ቅድመ አምላክ ነይሩ እዚአቶም ግን ኣብ ትበሪኽ ኣብ ትኸረን ወጽዮም ታዮም ድቃስ ከቢድዎም ነበረ ይብለና ኣብ ድቃስ ነይሮም እዚ ዓይነት መንፈስ ኣብ ቤት አምላክ ኮንካ ትድቅስ ኣብ ክርስትና ኮንካ ትድቅስ ኣብ ጸሎት ኮንካ ትድቅስ ይልና ካው ቀጽና ከነቦ ኸልና ነቲ ነገራት ነቲ ክብር ናይ ጌታ ናይ ኢየሱስ ክርስቶስ ምስተገልጸ እንደገና ምስተገልጸ
نعو نجر مصر أيو زم سبات زيوم كم زبل حسابه كونه خايلهم تياتهم كاوم كفل لا يخلو بيتروس نيسوس ممهر نعنا أبزي كنكون صبغيو ولو بزعبا نفسهم تريم حاسبو كان سترفسي نتوم تريفهم زلو تشعت هواريات كمان يذكرومني زوم سلست يوم تزاربو زلو نتوم تشعت نتوزبي ترفمو نتوم مسوم زلو سمرسو 10 تقلت هواريات يوم زوم سلست يوم نحناس أبزي كنكون سيبلس تاي عينت منفس يزي بزعبا نفسهم يوم تحاسبو زلو سلسي أبزي نحنا كنكون نحيش كابت حدا نقدر زقربو سلسة داس كنسرح حدا نعخا حدا موسى حدا وني إلياس بلوه زبلوه نقدر جن عايفلت النباري ولا مصحف قدس انتاي عينتي أبز ساعات لوم دمان تايو نحنا تراقيمنا لنا مو بزعبا مؤمنا بزعبا بتكريستيان بزعبا السدرا بزعبا الزحاس بزعبا نفسهم ترايد حاسبو أبزون هواريات كريم كلها انتاي عينت منفس أو وشتهم نيرو كبر أملاق مستقلسه أتو كبر أملاق سي زوم سبات زيوم سي كال ستراب سي نتوم مسوم زنبر هواريات نتوم تشعت هواريات ون انتاي قبرو يمزلو يخدوهم يمزلو نتهزبي يترفسي نتوم تشعت هواريات سي يخدوهم يمزلو ورد إننا هنري أخوالنا يسوس كريستوس بعد زمان الله سلم نجارات هلا انتهى عينات منفس يدلله إذا منفس زخاء أبت زمان تقل مخلتش عمد كنري أخوالنا لمون أبتا كريستيان كوينو نحنا نبيننا تراي بزعبا خالق أي قد سناني مقلاقل تخا خون خيليو مساخا خون خيليو مساخا زبوية نجر خونيو بزخون عينات أقات آمي إذا نجر زي أقات آميو نبيتروسن يوحنسن ياقوبن أقات آمي صبو أقات آمي أبتي كرمس ديابو إذا عينت opportunity مسرخبو نتوم كالوتن تأليم كان كحيد كان أو جيت كان اتخذوا متى عينت منفسي أو وش توم زنبرة متى عينت منفسي نتوم مسوم زنبر حوارات استمرت وتشعتهم كساد زخير إذا عينت منفس حجون أب زمننا أبتا كريستيان كوينو بسرحيو حونتن بس عينتن ويدما حباراونت زي فلت بزرخو أقاتامي بزرخو opportunity نحاون تايز قبل زتألمن زقحدن ناي تلقي ناقان انت ناي دياولوس منفس حجونا بتا كريستيان الله زقرم نقراتي زقرمي نقنقصل كلنا دما ابتشعات 40 او وفتمعراف كنريو كلنا تراي بطعم انا زقرم نقراتي زقرم نغن كم زبل قال كا اون ركن اتوم حواريات انتايو ابتقدم كنبو خلنا اب لعلي اغاننتي حمامات كفوسو وانجيل እግዚአብሔር አምላክ ሰብከም አብዝግን ሐዋርያት ኢየሱስ ክርስቶስ መስፋነውም ከገልግሉ መስከዱ ይለው ደቅ መዛሙርቱ ከውጽዎ ለሚነየው ሙጻ ሲኢኖም በላይ ነቲ ጋኒን ካብትሰብ ከውጽዎ አይካሉንሞ እትሰብ ካነት ሰው ሒዝዋ በይት መስደሎ አብ ኢየሱስ ክርስቶስ ዞም ሰባት እዚኦም አብ ልዕሊ አጋንንቲ ኢየሱስ ክርስቶስ ስልጣን ሂቦሚ አብ ልዕሊ ሕማም ስልጣን ሂቦሚ ወንጌልና ጌታና ኢየሱስ ክርስቶስ ክሰብኩ ስልጣን ሂቦሚ ግን ዝሰብ ዚና ኢየሱስ ክርስቶስን ነቲ ሕሙም ዝኾነ ናቱ ሒዙ መጽዩ ነሐዋርያት ለሚነዮም ነቲ አወደይ አባይ አብስቆል ዓዝዝ ዘሎ አጋንንቲ ግን ከውጽዎ አይከአሉን ኢየሱስ ክርስቶስ ክምልሰሎም ከምዚ ኢየሱስ ከአ አታ ዘይእሙን ቄናን ወለዶ ተሸይሞም ስልጣን ይብዎም ይኹን ደአምበር እዛ አይነት ቄናን ወለዶ ከምዛ አይነት መንፈስ ናይ ቄናን መንፈስ በቄናን ዝኸይድ በእምነት ዘይብሉ سلطان علىكم نبتة كريستيان سلطان توهيبوا قبل على أجانب سلطان توهيبيو قبل الحمام سلطان توهيبيو تنبيد نخنزارب سلطان توهيو بالسنكي أنا زخونا حسابا أنا زخونا منفس جن كوتسوا بزي مخالهم أب يسوع كريستوس أقربهم يسوع كريستوس كأن تايلهم أنا زي أمونن أمنت زي بلو أب أمنته زي سنة
أعلامو زي صنع كينان ولدو هبلون كله نري تاي عينت منفسي كل سلطان توهيبنا كل نغرات هالو أغان انت مسانا غن عندرو بسنكن تاي تلنايو اتمسانا زلو نغر امنت كونه اتمسانا دلو منفس ويدما انتاي عينت منفسي زلو اذا عينت نغر لمون نبيته كريستيان ابز زمن زي اب غزي يسوع كريستوس ابتم حوارياز نبرن ابز زمن زي اذا عينت قينان ولدو كتسرح هاي تخيلنيها ايسرحوها ايسرحو ايسرحوها كل ساعه بيت املاح بخال عينت منفس قينان ولدو زي قنعي اب غوي منجد تراي زقعاز مالتي او اينا نريو دغرم نغري نغنا 46 47 ابت حدا معراف كنريو خلنا زوم حواريات زيوم يم كابلا علي يسوع كريستوس شمم او ابت معراف كي وصانا خلنا كنريو خلنا كاباتاتهم سي منون كم زعبيها اب ما خلم حساب اتوي زوم سبات زيوم كنريوم كلنا حجو انت خونه اما خلوم هاواي من يبلس من يعبي عينت حساب نيرو عينت حساب نيرو اذا عينت نغرسي ابوتا كريستيان لومس ايشغرنا له من يعبي من يبلس من كابا يعبي ابز ساعات زي نغزابير قال وين نمنفس غزابير زئزز يلن ስለዚህ ዞም ሰባት እዚኦም እንታዮም ካባታቶም ማን ይዓብ ከም ዝነበረ ውሽጣዊ ሐሳብ ነይርዎም ዛ አይነት መንፈስ ነይሩ ኢየሱስ ድማ ሐሳብ ልቦም ርዩ ህፃን ወሰደ አብ ጥቁ ደው አበለው ኢየሱስ ክርስቶስ ነዞም ሐዋርያት እዚኦም በአብነት ህፃን ማخلو ማምጽዩ ደው አቢሉ ክዛረቦም ኩሉ ንርአም እንታይ አይነት ካብ ሓደ ህፃን ንታሕቲ ደረጃ ከም ዘለው ኢና ንርዮም بينا عينت حساب بينا عينت منفس يخدن يرم إذا منفس زسي برجس أنا بلس أنا عبي أنا بلس زبلسي لمس أبوتا كريستيان أبز زمن ناسي عين ريندو زز يلن كل أزاز خموني دلي إذا نجارات زما يسوع كريستوس أبز نبرو الزمن أبتم حواريات نيرو أبتم حواريات نيرو كم زبل كان ري أو 49 أب 5 أبت معرف كي وصانا خلنا أبت معرف كي وصانا خلنا يوحنس كم زبل قال يسوع كريستوس يزاربو يوحنس ممهر حدث سبعي بسمكا أغاننت خوص كله رينايو الساتهم بسم يسوع كريستوس أغاننت خوص ስለዘይ ካሉ እትጋንንት ሙጻ ዘአበያ አብ ኢየሱስ ክርስቶስ አምጽዮም ግን الساتهم ነቲ አጋንንት ዘውጽ ደሎ በኢየሱስ ክርስቶስ እንታይ ብሎለው ይخصወለው ለሚ ኣብ ዘመን ዚ ነቶም ሰናይን ጽቡቁን ናይ አምላኽ ዝገብሩ ክخصዎም እዞም ሰባት እዚኦም እንታይ ብሎለው ዮሐንስ ይዛረብ ዘሎ በስምካ አጋንንት ከውጽ ከሎ ርኢናዮ ንዓኦም ኣብ ልዕል ዝበለ ክንሪዮ ከለናሲ አጋንንት ምውጻእ ሲኖም ስናብ ኢየሱስ ክርስቶስ የማምጽዮም ደል አጋንንቲ ከውጽ ከሎ ርኢናዮ ምሳና ስለዘይ ሰዓበ ከሊናዮ ተምክንያት እንታዩ مسانا سلدي تسمامعه مسانا سلدي تسعبه نعنا سلدي تأززنا نحنا نعون تاجرنايو كلكلنايو This is amazing إذا زجرمنا قراتي انت تاجرنايلو كلكلنايو يبللو أزيو زجرمنا قراتي من أي أملاح نجار جيتها يسوع كريستوس دما بزعباز خملس كله نريو يسوع كايلوم زي كاراغركم زبله نسو مساخاتكم يمو اي تخلكلو ولهم يسوع كريستوس ات زي كاراغركم ات انقفات زي كونكم زم سبات زيوم كنريم كلنا بحصيسي اتوم اغاننت موصا ابيم سنا بيسوع كريستوس كم صو خلو سبز كن بسم يسوع كريستوس غيرس اغاننت يدوص غن ساتهم يقامون يرم انتاي عينت منفسيو أبزم سبات زيوم نيرو أبزم سبات زيوم نيرو كائنات منفسي لكن أب 55 56 كنا هنريو خلنا 5 دبل قالنا
ኢየሱስ ክርስቶስን ዘመን ናይ ስቅለቱ ኮይኑ ናብ ኢየሩሳሌም ናብ ይሁዳ ኣብ ጉዓዝ ከሎ ኣብ ሰማርያ ብዝነበረ ኩነታት ብምግጣም ብዝነበሮ ምስ ናይ ሰማርያ ኣራያ እቶም ሐዋርያት ድማ ከምዚ ኢሎም ካብቶም ሐዋርያት ከምዚ ኢሎም መልስ ኢሎም ወዲ ሰብ ከምዚ ኢሎም ኢየሱስ ክርስቶስ እዮም ነቶም ኣብኡ ዘለዉ ካብስ እንታይ ነውረደ ከምቲ ኤልያስ ሓዊ ካብ ሰማይ ዘውረደ ካብ ሰማይ ሓዊ ውሪድና ነዞም ሰማርያ እንታይ ንግበሮም ነጥፋእዮም ኢየሱስ ድማ ወዲ ሰብ ነፍስ ሰብ ከድሕን እምበር ከጥፍእ ኣይመፀን ናይ ዓይነት መንፈስ ምዃንኩም ኣይትፈልጡን ኢኹም እናበለ ገንሖም Just imagine ኢየሱስ ክርስቶስ ነፍስን ምድሓን ኣብ ዝመሬት መጽዩ ነፍስን ምድሓን ወንጌል ይሰብኻሎ ንሳቶም ግን ካብ ሰማይ ከምቲ ኤልያስ ዘውረዶ ጌርና እሳት ጌርና ነዞም ህዝብ ነጥፋእዮም ሎሚ ነጥፋእዮም ዝሉ ኣለውዶ የለውን ኣለው ኣብ ቤት ኣምላኽ ዝመንፈስ እዚ ኣብ ቤት ኣምላኽ ኮይኑ ንገልገልቲ ኮኑ ንናይ ኣምላኽ ሰባት ኮይኑ ነጥፋእዮም ክጠፉ ኣለዎም ሓዊ ካብ ሰማይ ኣውሪድና ነጥፋእዮም ዝሉ ሰባት ኣለው እዚ ድማ ኣብ ህይወትና ኣብ አገልግሎትና ኣብ ናብራና ኣብ ማሕበርና እንሪዮ ዘለና ነገራት እዩ ይጥፍኡ ይንደዱ ዝብሉ እዛ ዓይነት መንፈስ ካብ ኣምላኽ መንፈስ ኢና ንብሎ እዛ ዓይነት ዝዛረቦ ዘለው ይጥፋእ ይሙት ዝብልሲ ካብ ኣምላኽ ኢና ኢየሱስ ክርስቶስ ግን ታይሎ ኣነ ነፍሲ ከድሕን ዘገርም ነገራት እዩ ስለዚ ንሕና ኣቤናይ እንታይ ከዓይነት መንፈስ ኣብያና ምህላው ከነስተውዕል ይግባአና እንታይ ዓይነት መንፈስ ሙግያይና ጥራይ ደኮነሲ ኣብ ከባቢና ዘለው ሰባትውን በየናይ መንፈስ ድርኺት ይሰርሕለው እዚ ሁሉ ነገር ክንሪኦ ኮና በየናይ ናይ መንፈስ ድርኺት ይሰርሕለው በየናይ ናይ መንፈስ ድርኺት ይንቀሳቀስለው ምክንያቱ አየናይ መንፈስ ኣብ ውሽጦም ምህላው ምንም ነገር መጽሐፍ ቅዱስ ላይ ኩሉ እንታይ እዩ ግሁድ እዩ ኣብ ገላትያ ከይድና እንተሪእናዮ ምዕራፍ 5 ብሙሉ ይትንትኖ እዚኣቶም ዝኣመሰሉ ሰባት እዚ ዓይነት ዝፍጽሙ መንግስቲ ኣምላኽ መንግስቲ ሰማይ እትናይ ዘላለም ህይወት ከም ዘይወርሱ ይግምት ስለዚ ኢየሱስ ክርስቶስ ክሰብክ ከሎ ኣብ ሉቃስ ምዕራፍ 9 ክንሪኦ ከለና ብሕፅር ዝበለ መንገዱ እቶም ምስኡ ዝነበሩ እንታይ ዓይነት መንፈስ ኣብ ውሽጦም ነይሩ ሓዊ ካብ ሰማይ ወሪዱ ይብላዕ እዮም ክሳብ ዝብሉ በዚ ንደምድሞ ጎይታ ይባረኽ ኣምላኽ ዝደልዮ መንፈስ እንታይ ዓይነት እዩ ከምዚ ይብለና ኣብ መዝሙረ ዳዊት 51:17 መስዋዕቲ ኣምላኽ ሲብለና ንእግዚአብሔር ኣምላኽ መስዋዕቲ ዝደልሲ ጌታ ኢየሱስ ክርስቶስን ኣምላኽ ኣብ ሰማይ እንተኾነ እንታይ ዓይነት መስዋዕቲ ካባና ዝደልተልናዮ መስዋዕቲ ኣምላኽ ስቡር መንፈስ ይደሊ ስቡር መንፈስ ብሕፅር ዝበለ ትሕት ኢሉ ለጠቕ ኢሉ ኣብ ንስሓ ዝመጽእ ኣብ ኣምላኽ ዝመጽእ ኣብ ጣዕሳ ዝመጽእ ኣብ ምምላስ ዝመጽእ ወኣምላኽ ንስቡርን ቅጥቁጥን ልቢ እንታይ ትገብረን ይኻይልዎ ኣይ ትንዕቆን ይኻይልዎ እግዚአብሔር ኣምላካ ነቲ ስቡርን ነቲ ቅጥቅጥን ኣነ ተጋጌሉ ብንስሓ ወሪዱ ኣብ ቅድሚ ኣምላኽ ዝመጽእ ኣምላኽ ይቕበል ስለዚ እግዚአብሔር ኣምላኽ ከምዛ ዓይነት ስቡር ዝኾነ መንፈስ ይሃበና ኣብ ቤት ኣምላኽ ኮይና ክብርን እግዚአብሔር ይኹን ኣምላኽ ይባረክ ሕዋቴ ኣብ ዘመን ዚ ነፍስና ክንምርምሮ ይግባአና ምክንያቱ እቲ ኣባና ዘሎ መንፈስ ምንነቱ ክንፈልጥ ተግባራትና እዩ ኣብ ከባቢና ዘሎ ኣብ ዙርያና ዘሎ ሰባት በየናይ መንፈስ ተትሒዞም ምህላው ኢየሱስ ክርስቶስ ክዛረብ ከሎ እቶም ናተይ ሲሉ ክርስቲያን ስለዝኾንኩ ኣብ ቤተ ክርስቲያን ስለዝመጹ መጽሐፍ ቅዱስ ስለዘንብቡ ስለዝጽልዩ ኣይበለናን ካብ ፍሪኦም ካብ ተግባራቶም ካብቲ ዝፍጽምዎ ተግባራቶም ምንም እንታይ ዓይነት መንፈስ ከም ዘለዎም ትፈልጥዎም ጎይታ ይባረክ ክብርን እግዚአብሔር ይኹን እግዚአብሔር ኣምላኽ ኣብ ዘመንና ቅጥቁጥ መንፈስ ይሃበና እግዚአብሔር ኣምላኽ ዝደልየ መስዋዕት እሞ ጎይታ ይባርኩም ተባረኩ በጌታ በኢየሱስ ክርስቶስ አሜን